አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓውዕልኩም ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታ ርህርህተ ህሊና ቅድስተ ቅዱሳን ንጽህተ ንጽሃን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዛሃቦም ጸጋን ቃል ኪዳንን ከከመዓርጎም ክብርን ምስጋናን ንዘላለም ንዖም ይኹን አሜን። 13 ጉንበት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ጉንበት 13 ዝኽበሩ ዓመታዊ ናይ ቅዱሳን በዓላት አቦና ቅዱስ አርሳኒ ቅድስቲ ሃይማኖት ኣብዚ ሎሚ ኣባና ዝበጽሐት ብብዙሕ ሰማዕታትን ጻድቃንን ደም እዩ። ቅድስቲ ቤተ ክርስቲያንና ግድግዳኣ ዕንጨይትን እምንን ከይመስለኩም ዓጽሚ ቅዱሳን ዳ እምበር። ቅዱሳን ኣቦታትና ንልዑለ ባህሪ ዝኾነ ክርስቶስ ከምዚ ከማይን ከምዚ ኣብዚ ዘመንና ዘለና ትውልዲ ብኸንፈሮም ዝሽንግሉ ኣይነበሩን። ንሶም ብፍጹም ልቦም ስለ ፍቕሩ ህይወቶም ኣሕሊፎም ሂቦም ዝነበሩ ዳ እምበር። ብቅድስናኦም ካብ ዝተመስከረሎም ቀደምት ቅዱሳን ኣቦታትና ሓደ ድማ አርሳኒዮስ እዩ። እዚ ቅዱስ ዝተወልደ ብ345 ዓመተ ምህረት ኣብ ሮም ውሽጢ ኮይኑ ኣብ ግብዝናኡ እዚ ተሪፍካ ዘይብልዎ ናይ ጥበብን ናይ ፍልስፍናን ሰብ ነበረ። ብፍላይ ኣብ ዓቢ ናይ ሮም ቄሳር ቴዎዶስዮስ ዘመን ኣብ ቤተ መንግስቲ ኣከባቢ ዝተኸበረን ንናይ ደቂ ንጉስ መምህሮምን ነበረ። ንኣሬዎስን ንኣርቃዴዎስን እውን ቀጺዑ ዘዕበዮም ንስ እዩ። ብድንግልና ስጋብ 40 ዓመቱ ዝኣክል ኣብ ውሽጢ ሮም ጸንሐ ባጽሐ እሞ ድሕሪኡ ግን ስለ ሰማያዊ ነገራት እንዳሓሰበ ከሎ መልአኽ ብሕልሚ ናብ ግብጺ ኪድ በሎ። መጀመርታ ናብ እስክንድርያ ቀጺሉ ድማ ናብ ገዳማ አስቄጥስ ከይዱ መነኮስ ጸኒሑ ግን ብሕትውና ምርጫ ኾነ። ቅዱስ አርሳኒ በዘን ነገራት ይፍለጥ። ብምንም ምኽንያት ምስ ወለ ሓደ ሰብ ኣይዛረብን። ን60 ዓመታት በኣርሞ ነበረ። ካልኣይ ድማ ኣብ ቤተ መቕደስ ግድግዳ ተጸጊዑ ንውዓቱ ከፍስስ ከሎ ንኣካሉ ኣርሒሱ ኣብ መሬት ክፈስስ ከሎ ይርአ ነበረ። ካብ ንብዓቱ ብዙሓት ቅርንብዓ ዒንቱ ተመሊጡ ተወዲኡ ነበረ። 3 ብርክት ዝበለ ድርሳናት ደሪሱ እዩ። መብዛሕቲኡ ስጋብ ሕጂ ኣብ ውሽጢ ግብጺ ኣሎ። 4 ድማ ርእሱ ናብ ታሕቲ ኣዘንቢሉ ስለ ጠጠው ዝብል ንወለ ሓደ ቅንዕ ኢሉ ኣይርአን ነበረ። 5 ንጸሎት ናይ ምሸት ሰዓት 17 ሰዓት ኣከባቢ ይቀውም እሞ ጸለቱ ዝውድእ ፀሓይ ግንባሩ ምስ ሃረመቶ ነበረ። 6 ኩሉ ግዜ ንነብሱ ኣታ ሰነፍ ሃካይ እንዳበለ ይግስጻ ነበረ። 7 ኣብ ናይ ገዳማውያን ታሪኽ ክንድኡ ዝኣክል ብቁመቱ ነዊሕ ኣይተረኸበን ይበሃል። ናይ ርእሱ ጸጉሪ ከዓ ብሕቑኡ ዝወረደ ክኸውን ከሎ ጭሕሙ ከዓ ከምዚ ኣብዚ ስእሊ እትርእይዎ ጻዕዳን ስጋብ መዕጠቂኡ ዝወረደን ነበረ። በረኸት ይሕደረና። እዚ ግን ብጣዕሚ ብውሕድ እዩ።
ቅዱስ አርሳኒዮስ አካሉ በተጋድሎ ደቂቁ ንስሳ ዓመታት ብጉርም መንፈሳውነት ናብራ ጸኒሑ ኣብ 100 ዓመቱ በዛ ዕለት ለማዓንቲ ኣዕረፈ። ኣምላኽና እግዚአብሔር ካብ ዓብይ ናይ ቅዱስ ሰብ አርሳኒዮስ በረኸት ይኽፈለና፣ በረኸቱ ድማ ይሕድረልና አሜን። ግንቦት 13 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አርሳኒዮስ ወይ ከዓ አርሳኒ ጠቢብ ገዳማዊ። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፈር፣ 13 ግሁሳን አቦታት፣ አቡነ ዘርአብሩክ አሜን። ኩሉ ዓለት እንስሳን አዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ ተገዚኡውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝክእል ሓደ እኳ የልቦን። ንሳ ዘይተዓርፍ እኪይቲ ዝቐትል ሕንዚ ዝመልአት እያ። በኣ ጌርና ንጎይታናን ኣምላኽናን ኢየሱስ ክርስቶስ ነመስግን። በኣ ጌርና እውን ነቶም ብኣምሳል ኣምላኽ ዝተፈጥሩ ሰባት ንረግሞም። ካብ ሓደ ኣፍሲ ንምስጋናን መርገምን ይወፅእ። ኣሕዋተየ እዚ ከምዚ ክኸውን ኣይግባእንዩ ይብል ራእይ ያዕቆብ ምዕራፍ 3 ፍቕዲ ካብ 7-11 አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ። ዝኽረ ናይ ጻድቅ ንዓለም እዩ ዝነብር አሜን። ዝወደቐ ዝነጠበ ኩሉ ዝተጋገኹ ብኣፈ ቅዱሳን ትጓን መላእክት ይተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።